ሕራይ ብጾት፣ ኣኼባና እንተወዲእና፣ እዚ ካብ እንዳ ስንቂ ተቐይሩ መጺእና ዘሎ ብጻይ፣ ብሳላ ቅርበት ቦታናን፣ ማለት ምስቲ ጎረባብቲ ምዃንና፣ ዘይፈልጦ የብልናን መስለኒ። ንሱ እውን ከም ኣባላት ስለ ዝፈልጠና፣ ናባና ምምጽኡ ዝጸልኦ ኣይመስለንን። ሓንቲ ግን፣ ምስ ዕድሚኡን ኩነታት ኣሰላልፍኡን ኣብ ግምት ኣእቲኻ፣ ሞራሉ ቁሩብ ስንፍ ዝበለ ስለ ዝኾነ፣ ሓገዝ ከድልዮ እዩ። ስለዚ፣ ቅርብ ንበሎ። ኣብዚኣ እሞ፣ ኣብዚኣ፣ ኣብዚኣ፣ ኣብዚኣ እሞ ወዲ ቀሺ። ኣብዚኣ፣ ኣብዚኣ ወዲ መምህር። እስከ ሕራይ ጓል ቀሺ። እንታይ መስለካ ወዲ መምህር? ንባሻይ ኣነ ይኹን ዓምራ ብዙሕ ክንቀርቦ ጽዒርና ኢና። ደሓር ከኣ ቀስ ኢልና ኣብ ጉዕዞ ንሪኦ እምበር፣ ሽወያ ትምክሕቲ ዘላቶ ኮይኑ ይስምዓካ። ኣብዚኣ እሞ፣ ኣብዚኣ፣ ኣብዚኣ ወዲ መምህር፣ ኣብዚኣ እሞ ሓንሳብ ኣብዚኣ። ሓንሳብ ያ ጀምዓ። ምስቲ ቅድሚ ምስላፉ ዝነበሮ ቦታ ሽወያ ትምክሕቲ ኣነ ይፈልጥ ክህልዎ ይኽእል እዩ። ኣብ ሰውራ ዘይስተኻኸል ፍጡር ወዲ ኣዳም ስለ ዘየለ ግን ሽወያ ሸለል በልዎ ያኽ። ኣታ ደቂ፣ ዋዕ፣ ዘረባ ደኣ ብትኽ ብትኽ ተበልካዮ እዩ እምበር መዓስ ይውዳእ? ሃይለ፣ ወዲ መምህር ኣብዚ ዲኻ ዘለኻ? በሉ፣ እዚ ክሽነ ትኪ ዒግ እዩ ዝብል ዘሎ እሞ፣ ነፈርቲ መጺአን ከይውዳእኹም ሓዲኡ ግበርዎ። ሕራይ ተረዲኤካ። ናይ ኩልኻ ሓፍ በል። ጥንቀቕ። ሰጥ በል። ሰላም ዕረፍ። ዓወት ንሓፋሽ! ኬፍ ባሻይ፣ ቦታና ፈቲኻዮ ዶ? እንታይ ደኣ ደሓን እዩ ወ? እዋእ፣ ደሓን እዩ ትበል ኣታ ባሻይ። ዒታሮ ካብ ምሉእ ሳሕል እቲ ዝጠዓመ ቦታ እዩ። ልክዕ ከምዚ ናይ ንፋስ ከበሳ፣ ፈኪስ እዩ ንፋሱ። ኣይ፣ ኣቲ ህድግለነ ዘይብሉ መልኣኹ ዝሃደመ ጸሓይን ደሮናን ክሻመውሉ ዝውዕሉሲ ገያጽ መያጽ ጥዑም እዩ። እንታይ ከ ክትገብሩ? ወሪዱኩም እንዲ እምበር ዝስሱ ኢልካይ መፈጸምታ ኣይብሉን። እሞ ኣይፈተኻዮን ማለት ይኮን? እዋዕ፣ ኣንታ እንተ ዘይፈተኽዎስ ኣበይ ክኣቱ? ገድሊ ደየልኩሞን? ባሻይ፣ ዕላል ምስ ዓምራ መቂርካ እዩ ዘሎ መስለኒ። መሕለፊ ግዜን መን እዩ ባሻይን መላለዪ ይኾነና? መዓስ ከም ተሰለፍካ ዕለና። ጽንሒ ደኣ ጽንሒ ጽንሒ። ጽገ ነብሲ። ምስ ባሻይ ሻምናይ ክፋል ዝበጻሕናላ ዕላል እያ ዘላትና። እቲ ዝገርመኪ ነገር፣ ወተሃደር እንከሎ ናይ ምንታይ ሓላፊ ምንባሩ ግን ስጋብ ሕጂ ይነገረኒ። ዋዋ። ኢታ ባሻይ፣ ምስዞም ጦር ዲኻ ኔርካ? ኤህ፣ ዓይኒ ክትንጠር፣ ኣነስ ምስዞም ኣዛብእ። ኣንቱም ብጾት፣ ክዕለና ዘይትሓድግዎ። ምስ ጦር ኢልካ ኣሎ ዘረባ? ደሓን ደሓን ባሻይ ነብሲ፣ ግደፎም ጥራሕ። ወተሃደር ኔርካ ዲኻ? ወተሃደር እንተልኹኸ፣ ካብዛ ኩላ ምድረ ነጨለባሽ ብንጥፈተይን ጉብዝናይን ተመሪጨ ፈለማ ብሉስያ። ብኡ ንብኡ ኸኣ ኮማንድስ ተሓርየ ነይረ። ዋ፣ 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 ዋ። እንታይ ደኣ ከምኡ ዘይትመስል? ሸይጣን ዓስከር ነርካ ማለት እንቶ? ዓስከር ተልኻኸ ዋዛ? ተወስ ትብል በራሪት በዛ ልዕለይ ኣንጻላልያትኒ ትሓልፍንያ ነይራ። ብጥይት ፍንክልዩ ኣቢለ መሬት ከይዓለበት ዘዳግም መንጢላ እምበር። ወረ፣ ወርሒ ከይመላእኹ 50 ጉበዝ መሪሐ ዓዲ ዛሪበ ነይረ። ሕጂ ብትሕቲ ጽገ እንተረኣኻኒ። እንታይ ድያ ጽገ? ጽገ ደኣ መራሒትኪ። ንዓኸኸ? ኣታ ደቂ ሕደጉኒ እንዶ። ሕደጉኒ። እስከ ማሲእኻ ደኣ ብኸመይ ኣቋሪጽካዮ? ነዊሕ ስሩ። ሱቕ ኢልካዮ መፈጸምታ ኣይብሉን። እታ ኣማለ ዓርከይ፣ ኣንታ እዋንካ ደኣ ተመሊስካ? ኣኽለኒ፣ ኣርባዕተ መዓልተይ እንድዩ። ባሻይከ ከመይ ቀኒኻ? ፈቲኻዮ ዶ ቦታና? የግዲ፣ ኣብ ምንታይ ከ ክኣቱ? ኣንታ ብጾትከ ከመይ ኣለዉ? ሰበይትኻ ከ ረኺብካያ ዶ? እወ፣ ሓጺራ እምበር ብሓባር ቀኒና። ግን እንድዒ ምንቅስቓሳት ላዕልን ታሕትን የብዝሑ ኣለዉ እሞ፣ ገለ ከይህሉ ንቦታይ ክኸይድ ኢለ መጽየ። ምንቅስቓስ ምሽ? ከመይ ኣሎ እቲ ግንባር? ግንባር ናቕፋ? ሰብ ዘለዎ እኳ ይመስል። ብፍላይ ንሳተን ዘለዋ ኣይመስላን እየን። ናይ ብሓቂ ኣሪጉ። ነቲ ዕርዲ ዲኻ ኣንታ? እወ። እርጋን ነይብሉ? ተዝኣርግ ዶ ደኣ ንብደብዳብ ነዛ ምስንካት ከሊእኩም ኣሎ? ባሻይ ጠናሕ እንዶ። ብጻይ ሓማሊ፣ መንቀሳቀስ ብጾትከ? ያ ጀምዓ፣ እቲ ዘረባ ኢና ጸሊእናዮ እምበር፣ ኣብዚ ዘለዉ ሓለፍትና እውን እኮ ላዕልን ታሕትን እዮም ዝብሉ ዘለዉ። ኣይዋ፣ እሞ ደንቀረ ገለ ኣላ ማለት እዩ። እንታይ ገሊኡ እንቲ? መጥቃዕቲ ገለ። ኦይ፣ ኣንታ ባዕልኹም ባይኹም ተማህሊልኩም ተምጽዎ። በልብኣ ትረኽብያ፣ ኲናት ዋዛ እንተኾይኑ እዚ። ብድላይ ይምጻእ ኣታ ባሻይ። ካን? እወ። ኦይ። ያ ጽገ ነፍሲ፣ ንሕና ከማን ወዲ መምህር ዶንጊና እምበር፣ ገለ እንተ ንዳሎ ጽቡቕ ነይሩ። ናበየን እንድዒ ታንክታት ክሓልፋ ኢና ምስኤን። ኣታ ኣምላኽ ኣይበሎ እምበሪ፣ ታንክታት ደኣ ንውግእ እምበር መዓስ ንመርዓ ወርዳ። ኳትሮ፣ ዓምራ፣ ዓፍሽ፣ ከምቲ ዝበልኩኹም ግበሩ እሞ፣ ደሓር ኩነታት ምግምጋም ሕማቕ ኣይኮነን። ዝረኣኻዮ ምዝራብ ግን ሽውያ ኣደብ ጽቡቕ እዩ። እሞ ብጾት፣ ኣብ ነፍሲ ወከፍ ተጋዳላይ ዝጸንሐ ግምታት እኳ እንተኾነ፣ ን10 ዓመታት ናቕፋ ዓስኪሩ ዝጸንሐ ሰራዊትና ዶ፣ ዕለተ ቀብሩ ስለ ዝኣኸለ፣ ህዝባዊ ሰራዊት ኣብቲ ሓመድ ድበ ክሳተፍ ተዓዲሙ ኣሎ። ሎሚ ረፍዲ ኸኣ ውግእ ጀሚሩ ኣሎ። ሃየ እሞ፣ ዘድሊ ምድላዋት ምግባር ከድልየና እዩ። ባሻይ፣ ተሓጒስካ ዶ? ኤሄ ኸኣ እንታይ ረኺበ? ሰራዊትና ዶ ዓምራ ሓጭር ኣላ? ኣየይ፣ ምስ ሓጸረ ንሪኦ ወደይ። ድምጺ ሓፋሽ ጥራይ ፋዱስ ንከታተል። ሎሚ ፍዓበት ክሓድሩ እዮም። ኣብየት! እዚ ኩሉ ሽሾ ሰራዊት ምስ ሓጺነ መጺኡንሲ ብሓደ ረፍዲ ቅብር ሓመድ ድበይ ክብል? ኣይዘረባን። እዚ ስቕ ኢልካ መፈጸምታ ኣይብሉን። ዋይ ባሻይ፣ ፋዱስ ጥራይ ትእኸል፣ ተኣምር ክንሰምዕ ኢና። ወይ ሰብ ደቀይ፣ ብሰላምና ይመለሱ። ኣይጠዓመናን ኢሎም ትንክይ ኣቢሎሞ እንተተመሊሶም፣ እዚ ኸርናፍ ኣንጸርጺሩ ኣብዛ በረኻ ኣየስፍረኩም እዩ። እስ! ከስፍረና ድዩ ከነስፍሮ? ወላሂ ሕጂ እያ እታ ገድየ። ኣታ ባሻይ፣ ይመጽእ ይሕምሸሽ ከኣ። ኣንታ እዚ ወዲ መምህር እንታይ ይገብር ኣሎ? እዛ ኩላ ተጋዳላይ ትብቆጽ ጥራይ እኮ እያ ዘላ። ናበይ ኣንታ? ናብቲ ውግእ? እሄናይ ደኣ፣ ኣይ ጸላኢ ጅፋዕ እንድዩ ዘሎ። ባሻይ፣ ኢልና ከይሓወስና ናደው ክድምሰስ? ያእ፣ ኣንታ ብደሓን ይመለሱ፣ ትም ድምሳስ ትጽንሓልኩም። ኣየ ባሻይ፣ ሃየ ደኣ፣ ኣብዛ ዳ ቁጠባ በጺሐ ክመጽእ እየ። ባሻይን ዓፍሽን ነዳዲ ዝመልኣ መኻይን ክመጻ እየን። ከይተንቀሳቐስኩም ተኸታተልወን። ጠዋሊ። ጸገም የለን ጽጌታ። ደሓን ደሓን ባሻይ ነብሲ፣ ባዕለይ ይኣኽለኒ። ሓይልታት ዝጸዓና መካይን ኣለዋ። ናብቲ ውግእ ድዮም ኣንቲ? ላዝም። ዋይ ደቀይ! እዚ ስቕ ኢልካ መፈጸምታ ኣይብሉን። ኣንታ እንታይ ዓይነት ኣሃዱ እያ እታ እዚኣ? ሬድዮ ይብላ፣ ገለ ይብላ። ድምፂ ሓፋሽ። ሰራዊት ናደው ተደምሲሱ። 20,000 ሰራዊት፣ ታንክታቱን ኣጽዋራቱን ኩሉ ተማሪኹ ትብላ ኣላ። እዋይ፣ ቻው። ስርዓት ደርጊ መዓስ ሰላማ። ኣቱም ሰባት፣ ኣብ ታሪክ ከምዚ ተራእዩ ኣይፈልጥን። ሰለስተ ሶቭየታውያን ከኣ ተማሪኸን ኣለዋ። ኣቱም ደቂ፣ እዞም በዛ ስግርና ዘለውሲ እንዳ ሃንደሳ ዶ ኾን እዮም? ከምዚ ዝመሰለ ጫውጫቕን ዕግርግርን ዘየለ? ደሓን ዶ ትብልዎም፣ ደሃዮም ግዳ ዘይትገብሩ? ኣይዛ ዓወታት እዩ ትኸውን። ተኹሲ ዲኻ ሰሚዕካ? ተኹሲ ተልኻኸ፣ ወረ ኢድ ብኢድ ይጥዕም። ኣንታ ባሻ፣ ንምዃኑ ሰሚዕካ ዶ? ኣፍዓበት እያ ተታሒዛ፣ ናደው ተደምሲሱ በስ። ኣየ፣ ኣየ እዛ ጠንቀምቀም። ያ ጀማዓ በሉ፣ ሕጅስ ኩላ ትብገስ ኣላ። ገለ ወዲ መምህር እንታይ ኢሉ? ወዲ መምህር ደኣ ተዳሎ ብላ ኣሎ። ባሻት፣ ኣፍዓበት ብጾትና ሒዞማ፣ ሰሚዕኻ ዶ? እወ፣ ግርም እምበር ሰሊጥዎም፣ ሓቆም ተኾይኖምሲ። እዋይ፣ ባሻይሲ፣ ኣንታ እምበር ዶ ርድኣካ ኣሎ እዩ? ወዲ እምባ፣ እንታይ መጺእኒ ዘይርድኣኒ? እሞ ሶቭየታውያን ጥራይ ዘይኮኑ፣ እዚ ኩሉ ብኤማትን ታንክታትን ተታሒዙ፣ 20,000 ሰራዊት ተማሪኹ፣ ተጋዳላይ ከኣ ብታሕጓስ ቶክ ክብል ደልዩ። ኣእዛ ታህዋኽ እዚኣ፣ 20,000 እንተሞትዎ፣ ስቢቶ ጽባሕ ንግሆ 100,000 ኣምጺኡ ካብ ሽዋ ኣብዚኣ ዝርው ከብለልኩም እዩ። ደይ ስቕ ኢልካ እንታይ መፈጸምታ ኣልዎ? ጓል ቀሺ ዶ? ባሻይ፣ 100,000 መጽእ ይድምሰስ ከኣ። ይበሎ፣ ኣምላኽ ሓጎስኩም ጓለይ። እምበር ኣነ ዓወት ተረኺቡ ዓደይ ክምለስ ዶ ጸሊአ ኢልክኒ? ያ ጀምዓ፣ ኣዝያ ሰብኣይ ከይትሰምዑና እምበር፣ ክትጋደል ድያ መጺኣ ዋላ ከተበጽሐና ወላሂ ዘይርድኣኒ። ክነግረካ እንዶ፣ ከመይ ኢሉ እዩ ተሰሊፉ? ኣንቱም ሰባት ከይሰምዐኩም። ባሻይ ብዕድመ ንኹላትና ኣቦና ስለ ዝኾነ ቁም ነገር ንገብር ኣይመስሎን እዩ። ደሓን፣ ደሓን፣ ደሓን። ምእንቲ ፋርቁ ንዓይ ጽልልቲ ገለ እንድዩ ዝብለኒ፣ ባዕለይ ሃለው ከብሎ እየ። ዓፍሽ፣ ናይ ባሻይ ይጽንሓልኪ። እዛ ቤት ጽሕፈት ምድብዳብ ኣድልያ ኣሎ። ጉጅለኺ ሒዝኪ ናብ ወዲ መምህር ኪዲ። ኣቱም ብጾት፣ ኣፍዓበት ምስ ኣተኹምሲ ዒታሮ ረሲዕኹማ? መን ክዝክሮ እንታ? ዋይ ወላሂ፣ ዓመት ኮይኑ ምሽ? ከመይ ጸኒሕኩም? ኣብኡ መቸም ሰብ ዝነበሮ ከማን ኣይመስልን። ኣይ፣ ኣታ፣ ወዳ ኣድጊ ጸሊኡ እምበሪ ሰብ ዶ ክቕመጥ ኮይኑ? ታቦት የብሉ፣ ማጨሎት የብሉ፣ ታይ ክንፈቕ ኣታ? ንናፍቕ እምበር ኣታ ባሻይ፣ ከመይ ዘይናፈቕ? ዓቢናሉ እንዲና። መርሓባ፣ መርሓባ፣ ዘይረኸብናኩም ከመይ ቀኒኹም? ቃሻ ጦፍ ከመይ? ባታና ከመይ ኣሎ? ክላእ፣ የደንግጸካ። እቲ ምግብና እሞ ዱር እዩ ኮይኑ። ኣይ፣ ኣደንጊጽኩም ከኣ። ዋይ ናይ ሰብ ነገርሲ ደቀይ። መፈጸምታ ዘይብሉ። ዋእ፣ ኣታ ባሻይ፣ መፈጸምታ የብሉን ክትብል እምበር ክፍጸም ቀሪቡ። ሰይኮቲ። ንእንግሊዝ ዘሰክሐ ከረን ኣብ ቅድሚት ተገቲሩ ከሎሲ ክፍጸም ቀሪቡ። ነዛ ዘይትጠቅም 100 ላም ዘይተሕድር ኣፍዓበት ሒዝካስ። ዋይ ዘረባ። ባሻይ ነብሲ፣ መዓስ ዲካ ተሰሊፍካ? እሂኻ፣ እቲ ጽገ ዓሌተይ ምሉእ ወዲኣ ተመርዒኻ ዶ፣ ተፈቲሕካ ዶ፣ ውላድ ዶ ሓዲግካ እንዳበለት ዝጸሓፈቶ ውሒዱሲ፣ እስኻ ኸኣ ናትካ ክትገብር ደሊኻ? ደሓን ደሓን ባሻይ ነብሲ፣ ኣብዚ ገድሊ ነዊሕ ዲኻ ጌርካ ወይስ ሓድሽ ኢኻ ንኽብል እንዳኣሉ። ይኣኽለኒ። እዝስ ርኸቦ ኢልኒ እምበሪ፣ ኣብዚ ዕድመ እዚ ዶ ምስ ቆልዑት ኮለል ምበልኩ እየ። ዋእ፣ ኣንታ ባሻይ፣ ብምግዳልካ ትጠዓስ ዲኻ? ወዲ እምባዶ፣ ታይ መጺኒ እየ ዝጠዓስ ኣታ? ይትረፍ ኣነ ዕድመይ ዝወዳእኹ፣ ቆለውዕ እኮ ድፈእ ትብሉ ኣለኹም። ኣላ ባሻይ ነብሲ። እንታይ ኾንካ ኣታ? ጎበዝ እንዲኻ ዘለኻ። ሕጂ ቅድሚ እዛ ኲናት ምጅማራ፣ ምስዞም ተጻመድቲ ሰብ ሓዳር፣ ንሶም ክሕጸኑ እንድዮም። ምስኦም ሓንቲ ንዓኻ ትኸውን ሃሰው ክንብለልካ እሞ፣ ምስኦም ከነሕጽነካ ኣታ ባሻይ። ወላሂ፣ ኣዚኣ ተበልዕ ዘረባ እያ። ጽገ ነብሲ፣ እዛ ጓል ቀሺ ትብላ ዘላ እንተሰሊጣ፣ ንባሻይ ባዕለይ ዝሕጽኖ። ኣይ፣ ከክንዲ ካልኣ ትኾና ዘይትወልዳ ግዳ። ዋ፣ ዋ፣ ባሻይ፣ እስገድልኻ። ኣይ፣ ኣቲ እዛ ዕድሜኽን ክውዳእክን እምበር ውዳእ ዶ ኮይኑ? ዘይሶ ኢልካይ መዓስ መፈጸምታ ኣልዎ? ደሓን፣ ደሓን። ፈቲኻ፣ ጸሊእኻ፣ በፍንጫ ክትምርዖ ኢኻ። ደሓን፣ ደሓን እትረፈኒ። ኣብ ጉድጓድን ትሕቲ መሬትን ኣይኮነን፣ በጋባብን ስርዓትን ኣብ ህድሞን መረባዕትን እኳ ይብርሃኒ። ስማዕ እንዳ ባሻይ፣ ኣብ ዓዲ ሓዳር የብልካን ድዩ? ኣታ ደቂ፣ ምህሮ ገለ መለ ይብልኩምን ድዩ? ኣንታ ስራሕኹም ዘይትገብሩ? ኣንታ እዛ ዝበለትካ እንደ ግዳ ስምዓያ። እንታይ እያ ትብሎ? ሓጻር፣ ተመርዒኻ ትፈልጥ ዶ? ወዲ እምባ፣ ኣርባዕተ ሻዕ እምበር። ዋ! ያ ኣላህ፣ ኣርባዕተ ተመርዒካ? እሞ እንታይ? ፈቲሕካ? ገለ ውላድከ? ኣብኣስ ደሓን እየ። መምስ ተፈትሓ ደኣ ሳልሳይ ኣፍ እኽሊ ሒዘን እንዳኸዳ ጥራይ ኢደይ ኣትሪፈናን እምበር፣ ውላድሲ ኩለን ከይወለዳ እየን ከይደን። ዋ፣ እሞ ካብ ኩለን ወላ ሓንቲ ይብልካ? ኣቲ እተን ናባይ ዝመጻሲ ከም ገለን ጠባይ የብለን። ወረ ማሲኡሲ ኩለን ኣንስቲ ዝበሃላ ምሕዳገን ኢለ ነይረ። ናይ ሰብ ነገር ደኣ ስቕ ኢልካይ መፈጸምታ ይብሉን እምበር። የግዳ፣ ናይዛ ሕጂ ምሳኻ ዘላኸ ገለ ደሃይ ኣለካ ዶ? ኡይ፣ ቀደም ካሊእ ሒዛ ትከውን እምበር። መርዘን ተሓዝካ እንታ ጎታት። መዓስ እዩ ዝወግሕ ኢላ እባ ፍጭም ትብል? ኣብሽር ባሻይ ነብሲ፣ ግድን ቀሪቡ እንዲ ክወግሕ። እዋእ፣ እበሎ፣ ኣብ ምንታይ ከ ክእቶ? ደይ ስቕ ኢልካይ መዓስ መፈጸምታ ኣልዎ? ወላሂ መሪሕነት ኳላ ላዕልን ታሕትን ከተብል ጥራይ ወርሒ ገቢራ ኣላ። ኣንታ ናበይን ከመይን ኢና ዘይፈለጥናዮ እምበር ውድበይ ፉሕፉሕ እያ ትብል ዘላ። ኣንቱም ሰባት ክንደይ ሃተፍተፍ ትብሉ ኢኹም? ክሳብ ዝኾነ ሓበሬታ ዘይመጸና ባዕላዊ ትንታነ ኣየድልን እዩ። እውይ፣ ገዛናስ ክትቀስኑ? እንታይ ደኣ ዘይተዳለኹም? እስከ ደው በላ፣ ኣበይ ጸኒሕኽን? ባእ፣ ኣጽገ ነብሲ እንዳ ዓቕሊ ምግባር ስኢናስ፣ ደሃይ ገለ ክንሓታትት ኢልና ኢና ኣብዚ እንዳ ኤምዳድ ጸኒሕና። ያ ጃምዓ፣ ሽውያ ኣባጋባብ። ቁሩብ እንዲኻ ኣያኽ። ካብዚ ንድፋዕ ዝኸይድ እምበር፣ ካብ ድፋዕ ናብዚ ዝመጽእ ዘየለ? ስማዕ እንዶ፣ ዋላ እንዳ ኡምዳድ ከማን ዋላ ሓንቲ ከበር የበሎምን። ክላእ፣ ሳዳ ዓቕላ ጺባን ድምጺ ሓፋሽ እያ ትጽበ ዘላ። ኣንቲ ጽገ፣ ወይለ፣ እንታይ ደኣ? እዘን ጉዕ በርበረ እንተ ዝኹስኮሳስ እምበሪ ሓደ መዓልቲ መብልዓ ነይረን ኣንቲ። ባእ፣ ባሻይ ከኣ ወደይ ኣርኪብካ፣ ሰብ ካልኦ ከፊእዎ እስኻ ካብ ጉዕ ክሽነ ገለ? ባእ። እንታይ ደኣ እሞ፣ ብዘይ ብእስ እምበር ዘይንበር ኮነ። ኣታ ትኮስ ኣሎ። ብጾትና፣ ብጾትና ባጽዕ፣ ባጽዕ ሒዞማ፣ ባጽዕ። ባጽዕ ተታሒዛ፣ ባጽዕ ተታሒዛ፣ ዓሻ። ኣይ፣ ኣታ እዛ ክሽነስ ቁሊሕ ዝብላ ዶ ስኢና? ኣታ ባሻይ ባጽዕ ተታሒዛ፣ ባጽዕ ተታሒዛ፣ ኣታ ባሻይ። ባጽዕ ተታሒዛ ድያ ትብላ ኣንታ? እወ፣ እታ ባጽዕ ተታሒዛ። ኦይ፣ ኣረጋጊጻ ድያ? መን ሒዝዋ እያ ትብላ ኣታ? ዋ፣ ጥዑይ እዩ። መን ክሕዛ ደኣ ደሊኻ? ብጾትና እምበረይ። ወይለ፣ እሞ ግርም እምበር፣ ምሉቕ ኢሎም ከይዶም ዝሰሊጥዎ? ባሻይ፣ ባጽዕ እኮ ተታሒዛ። ኣንቲ ወ ቅድሚ ሕጅስ ሒጆማ ነይሮም እንድዮም እምበር፣ እወ ከምኡ ይብሉ ኣለዉ። እዋ፣ ኣይትሕጎስን ዲኻ ዳሞ? ያ፣ እንታይ? ስቕ ኢልካይ መፈጸምታ ይብሉን። ዋ፣ ኣታ ባሻይ ሕጅስ ኣብዚሕካዮ እምበር፣ እንተኾይኑ መፈጸምታ ዘይብሉ፣ ካብኣ እኮ ናብ ኣስመራ እያ። ኣቤት ዘረባ! እዚ ኸርናፍ ባጽዕ ዝኣክል ኣሕዲግኩሞስ ደቂሱ ክሓድር? ገበታ ኣነብራለ ገይሩ ነዛ ዓዲ ፋርኔሎ ክገብራ እንድዩ። መላስ ወረ ናሕደገላ። ግደፈና በጃኻ ኢለካ ባሻይ ከኣ። ነፈርቲ ይመጻ ይድርዓማ ኸኣ። ኣነስ ክድርዓማ ዶ ጸሊአ ኢልክኒ? ግዳሲ እዚ ኩሉ ሽሾን ጎመዳን ሰራዊት፣ እኒ ዓዲ ቀይሕ ሰገነይቲ፣ እኒ መንደፈራ ዓዲ ኳላ፣ እኒ ቅርደት ባሮንቱ፣ ዋላ ዋላ መዓስ ማንካ ተላዒልዎ ኣሎ። ምስኡ ከኣ ኣይጠዓመናን ኢልካ ምስሓብ ከኣ ኣሎ እንድዩ። ስቕ ኢልካ መዓስ መፈጸምታ ኣልይዎ። ይኣክል! ያ ጀምዓ፣ ካብ ሕጂ እንዮ ብዙሕ ዘዛኒ ዕድላት ስለ ዘይብልና ድሉዋት ንኹን። እንተ ናይ በዓል ባሻይ ነገር ግን ሕጂ ይኹን ደሓር መፈጸምታ ብሉን። መካይን መጼናና ስለ ዘለዋ ንኺድ ጥራሕ ንብረትና ንጠርንፍ። ለይለይ ስየ ሓውና ወዲ ሩባና በል ተሓጋገዝ ኢለ ኢካብ ኣርክቦነ ጅግና። ይህ ባሻይ፣ እንታይ ደኣ በይንኻ? ይብገሱ እንድዮም ዘለዉ፣ ኣይትብገስን ዲኻ? ኣበይ? መን እሞ ነጊርኒ? ደይ ስቕ ኢልካዩ? ናይ ቆልዑ ነገር ውግእ ዋዛ መሲልዎም እታ ጽገ ሒጃቶም በዚኣ ዕዝር ምስ በሉ። ባሻይ፣ መፈጸምታ ብሉን ክትብል መግዛእቲ ፍጸም ኣሎ። ግንባር ደቀምሓረ እኮ እዩ ፈሪሱ። ፈሪሱ ድዩ? ይህ ደኣ፣ ተጋዳላይ ዓዲ ሓበሻ ኮይኑ እኮ እዩ ነስመራ እምባሕ ዝብላ ዘሎ። ኣይ፣ ኣንታ ወዲ መምህር፣ ቅድሚ ሕጂ እውን እኮ ብኣ በጺሕኩም ነይርኩም ኢኹም። ካብኣ ደይኮንኩምን ኣቑሑትኩም ሒዝኩም ንመስሕል ዝተነቖትኩም? እንታይ እዚ ስቕ ኢልካዮ መፈጸምታ ይብሉን። ተበገስ ጥራይ። ኣንታ ዝሕግዞም ዶ ረኺባ? ስቕ ኢልካ ዶ ኣስመራ እቶ እዩ? ኣይ፣ እዚ ስቕ ኢልካዮ መፈጸምታ ይብሉን።